ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 106 ግዜኡ ዝካየድ ዘሎ ጂሮ ዲ ኢታልያ ዓርቢ 12 ግንቦት ብሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ተቐዳደምቲ ካብ ካፕዋ ተበጊሶም ኣብ ግራን ሰሶ ዲ ኢታልያ እትዛዘም 218 ኪሎ ሜትር ዝርሕቀታ ውድድር ንምክያድ እዮም ኣብ መስመር መበገሲ ህንጻ ተረኺቦም። ጂሮ ዲ ኢታልያ ኣብ 1985 ኣብ መበገሲት ከተማ ካፕዋ ኣብ መበል 12 መድረኹ ናይ ውልቂ ናይ ግዜ ውድድር ኣካይድላ ነይሩ። ዛጊት ሬሜኮ ኤቨነፐል፣ ጆናታን ሚላን፣ ሚካኤል ማቴዎስ፣ ኣውረሊን ፓሬት ፓይንትረ፣ ካሊን ግሮቭስን ማድስ ፔደርሰንን ናይ መድረኽ ዓወት ጂሮ ዲ ኢታልያ ኣመዝጊቦም ዘለዉ ተቐዳደምቲ እዮም። እዛ ኣብ ተረርቲ ዓቐበታት እትዛዘም ሻውዓይ መድረኽ ንመበል 11 መድረኽ ስዒባ እታ ዝነውሐት መድረኽ ናይዚ ውድድር ጂሮ ዲ ኢታልያ። ኣብ ሻድሻይ መድረኽ እቲ ዝሓለፈ ዓመት ንብርክት ዝበሉ ተቐዳደምቲ ግዳይ ዝገበረ ለበዳ ኮቪድ-19 ደጊሙ ተቐልቂሉ እዩ። ትማሊ ፈረንሳዊ ኣባል ጋንታ ኣሬካ ሳምሲ ግዳይ ናይቲ ሕማም ብምዃኑ ውድድሩ ከም ዘይጀመረ ዝፍለጥ እዩ። ኣብዛ ናይ ሎሚ መድረኽ ድማ ኢጣልያውያን ተቐዳደምቲ ጆቫኒ ኣልዮትን ኒኮላ ኮንስን በቲ ቫይረስ ተለኺፎም ድሕሪ ምጽንሖም ኣብዛ መድረኽ ኣብ መስመር መበገሲ ሕንጻጽ ካብ ዘይተረኽቡ ተቐዳደምቲ እዮም። ምስዞም ኣቐዲሞም ዝተገልጹ ተቐዳደምቲ ሓዊስካ ሸውዓተ ተቐዳደምቲ ብዝተፈላለዩ ምኽንያታት ውድድሮም ኣቋሪጾም ኣለዉ። ቻነል ሲኔማ ሰመረ በዚ ኣጋጣሚ ኣብዚ ውድድር ንዝርከቡ ሰለስተ ኤርትራውያን ተቐዳደምቲ ኣብዚ ረዚን ወርሒ ግንቦት ተዘካሪ ዓወት ንኸምጽኡ ሃረር ኢሉ ዝጽበየኩም ህዝቢ ኣሎ እናበለት፣ ንዝተረፈ ናይ ውድድር መዓልታት ብጥንቃቐ ውድድሮም ከካይዱ በዚ ኣጋጣሚ ለበዋኣ ተመሓላልፍ። ጂሮ ዲ ኢታልያ 12 ግንቦት ኣብ ዝተኻየደሉ ኣጋጣሚ ከም ኣርናውድ ዲማር፣ ካሌብ ኤዋን፣ ፓስካል ኣኬርማን፣ ሪቻርድ ካራፓዝ፣ ዴቪድ ፎርምሎን ቲም ዌለንስን ዝኣመሰሉ ተቐዳደምቲ ናይ መድረኽ ዓወት ኣመዝጊቦም ነይሮም። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ ስጳኛዊ ኣባል ጋንታ ኣስታና ሉዊስ ሊዮ ሳንቸዝ ኣብ 29 ናይ ግራንድ ቱር ውድድራት ዝተሳተፈ እንኮ ተቐዳዳማይ እዩ። ኢጣልያዊ ዶሜኒኮ ፖሶቪቮ ኣብ 24 ካልኣይ፣ ኮሎምቢያዊ ሪጎበርቶ ኡራን ኣብ 23 ካልኣይ፣ ባኩ ሞሌማ፣ ማርክ ካቨንዲሽን ጆሴ ጆኣኪም ድማ ኣብ 22 ናይ ግራንድ ቱር ውድድራት ዝሳተፉ ዘለዉ ተቐዳደምቲ እዮም። ውድድር ኣብ ዝጅምረሉ ዝነበረ ኣጋጣሚ ከቢድ ዝበሃል ዝናብ ክወቅዕ ጀሚሩ። ውድድር ድሕሪ ምጅማሩ ዓባይ ጉጅለ ብብርክት ዝበሉ መጥቃዕትታት ክትናወጽ ጀሚራ። ድሕሪ 2 ኪሎ ሜተር ምጅማር ውድድር ቻምፒዮን ኣፍሪቃ ሄኖክ ሙሉብርሃን ዝርከባ ሰለስተ ዝኣባላታ ጉጅለ መጥቃዕቲ ኣካይዳ። ኣይጸንሑን ዴንማርካውያን ማድስ ፔደርሰንን ማግናስ ኮርትን ስዒቦም። ይኹን እምበር መጥቃዕቲ ናይዞም ኣቐዲሞም ዝተገልጹ ተቐዳደምቲ ዕዉት ኣይነበረን፣ ነዊሕ ከይሰጎሙ ብዓባይ ጉጅለ ተዋሒጦም። ነዛ ሻውዐይቲ መድረኽ ስሎቫንያዊ ፕሪሞዝ ሮግሊች ክዕወተላ ብሕጹይነት ቀሪቡ ኣሎ። ንሮግሊች ስዒቦም ድማ ሬሜኮ ኤቨነፐል፣ ታኦ ሃርት፣ ጃኦ ኣልሜዳ፣ ቲቦ ፒኖ፣ ኣሌክሳንደር ቭላሶቭ፣ ጄይ ቫይን፣ ሌናርድ ካምና፣ ሳንቲያጎ ቡትራጎን ብራንደን ማክናልትን ንሮግሊች ተኸቲሎም ዕዉታት ሻውዓይ መድረኽ ክኾኑ ከም ዝኽእሉ ተገሚቱ ኣሎ። ድሕሪ 6 ኪሎ ሜተር ቻምፒዮን ኣፍሪቃ ሄኖክ ሙሉብርሃን፣ ኢጣልያውያን ዴቪድ ባይስ፣ ሲሞን ፔቴሊን ቼክ ሪፓብሊካዊ ካሬል ቫሴክ ዝርከብዎ ኣርባዕተ ዝኣባላታ ጉጅለ ዕዉት መጥቃዕቲ ብምክያድ ኣብ ቅድሚት ቀዳመይቲ ጉጅለ መስሪታ። ኣብዛ ጉጅለ ወዲ 30 ዓመት ፔቴሊ እቲ ዝዓበየ ክኸውን እንከሎ፣ ካብ ሄኖክ ሙሉብርሃን ብሓንቲ ዓመት ዝንእስ ወዲ 22 ዓመት ካሬል ቫሴክ ድማ እቲ ዝነኣሰ ኣባል ናይዛ ጉጅለ እዩ። ኣብ ቀዳመይቲ መድረኽ ሩዲ ሞላርድ፣ ኣብ ካልኣይ መድረኽ ፖል ላፔራ፣ ኣብ ሳልሳይ መድረኽ ቨሊኮ ስቶኒች፣ ኣብ ራብዓይ መድረኽ ኣማኑኤል ገብረእግዚኣብሄር፣ ኣብ ሓምሻይ መድረኽ ስቴፋኖ ጋንዲን ኣብ ሻድሻይ መድረኽ ሳይሞን ክላርክ ህርኩታት ተቐዳደምቲ ናይቲ መድረኽ ኮይኖም ዝተመርጹ ተቐዳደምቲ እዮም። ኣብ ቀዳመይቲ ጉጅለ ካብ ዝርከቡ ኣርባዕተ ተቐዳደምቲ ኣብ ጂሮ ዲ ኢታልያ ዝሓሸ ደረጃ ዘለዎ ሲሞን ፔቴሊ እዩ። እዚ ተቐዳዳማይ ኣቐዲሙ ሻምናይ ደረጃ ሒዙ ውድድሩ ዛዚሙ ነይሩ። ኣብዚ ውድድር ንፈለማ ግዜ ዝሳተፍ ዘሎ ሄኖክ ሙሉብርሃን፣ እቲ ዝበለጸ ውጽኢቱ ኣብዚ ውድድር ኣብ ሓምሻይ መድረኽ ዝሓዞ መበል 75 ተርታ እዩ። ይኹን እምበር፣ ሄኖክ ሙሉብርሃን ካብዞም ምስኡ ዝርከቡ ተቐዳደምቲ ንላዕሊ ኣብ ሓሙሽተ መድረኻት ብምዕዋት ዝለዓለ ይገብሮ። ቅድሚ 2500 መዓልታት ማርክ ካቨንዲሽ ኣብ 2016 ዝተኻየደት ሻድሻይ መድረኽ ቱር ድ ፍራንስ ቀዳማይ ኮይኑ ተዓዊትላ ነይሩ። ኣብ 64 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ 9 ደቂቕን 50 ካልኢትን በጺሑ ኣሎ። እዛ ውድድር በዛ ዘላታ ናይ ግዜ ፍልልይ ምስ እትዛዘም፣ ፔቴሊ ሮዛ ማልያ ካብ ሌክሳን ክርከባ እዩ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ቻምፒዮን ኣፍሪቃ ሄኖክ ሙሉብርሃን ኣብዚ ሓድሽ ዓመተ ስፖርት 39 ውድድራት ብምክያዱ ኣብ ቅድሚት ይስራዕ። ዴቪድ ባይስ ብ34 ካልኣይ፣ ሲሞን ፔተሊ ብ32 ሳልሳይ፣ ካሬል ቫሴክ ድማ ብ31 ኣብ ራብዓይ ተርታ ይስራዕ። ኣብ 91 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኢጣልያዊ ዴቪድ ባይስ ቀዳማይ ብምእታው 12 ነጥቢ ወሲዱ። ሲሞን ፔቴሊን ካሬል ቫሲክን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ራብዓይ ዝኣተወ ሄኖክ ሙሉብርሃን ድማ 5 ነጥቢ ወሲዱ። ኣብ 99 ኪሎ ሜተር ቻምፒዮን ኣፍሪቃ ሄኖክ ሙሉብርሃን ካብ ቀዳመይቲ ጉጅለ ተሪፉ። ኣብ 100 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኢጣልያዊ ዴቪድ ባይስ ቀዳማይ ብምእታው 18 ነጥቢ ወሲዱ። ሲሞን ፔቴሊን ካሬን ቫሴክን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ድሒሩ ራብዓይ ኮይኑ ሕንጻጽ ዝረገጸ ሄኖክ ድማ 4 ነጥቢ ወሲዱ። ኣብ 118 ኪሎ ሜተር ቀዳመይቲ ጉጅለ ምስ ሄኖክ ዝነበራ ፍልልይ ናይ 3 ደቂቕ፣ ምስ ዓባይ ጉጅለ ድማ ናይ 12 ደቃይቕ ጋጋ ኣንጺፋ ጉዕዞኣ ትምርሽ ኣላ። 12 ግንቦት 2015 ኢጣልያዊ ዴቪድ ፎርሙሎ ኣብ ራብዓይ መድረኽ ጂሮ ዲ ኢታልያ ናይ ፈለማ ናይ ፕሮፌሽናል ዓወቱ ጸንቢሉ ነይሩ። ኣብ 126 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ ናብ 7 ደቂቕን 50 ካልኢትን ወሪዱ። ኣብ 138 ኪሎ ሜተር ዓባይ ጉጅለ ካብ ቀዳመይቲ ጉጅለ ንዝተረፈ ቻምፒዮን ኣፍሪቃ ሄኖክ ኣርኪባቶ። ኣብ 160 ኪሎ ሜተር ኣብ ዝነበረት ናይ ምቑሽሽ እተውህብ ቅጽበታዊ ውድድር ዴቪድ ባይስ ቀዳማይ ብምእታው 3 ካልኢት ምቑሽሽ ወሲዱ። ሲሞኔ ፔተልን ካሬል ቫሴክን ድማ ብቐደም ተኸተል 2ን 1ን ካልኢታት ምቑሽሽ ወሲዶም። ተቐዳደምቲ 13.5 ኪሎ ሜተር ዝንውሓታ ዓቐብ ካልሲዮ ምስ ሓዙ፣ ኣብ 179 ኪሎ ሜተር ማርክ ካቨንዲሽን ሳሙኤል ባቲስቴላን ካብ ዓባይ ጉጅለ ተሪፎም። ኣብ ዝሰዓበ 4 ኪሎ ሜተራት ድማ ዓቐብ ዘይመባልዕቶም ሚካኤል ማቴዎስን ጆናታን ሚላንን ተወሲኾሞም። ኣብ 185 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴቪድ ባይስ ቀዳማይ ኮይኑ ተዓዊቱ። ዛጊድ ኣብዛ ሻውዓይቲ መድረኽ ዴቪድ ባይስ 36 ናይ ዓቐብ ነጥቢ ኣኪቡ ኣሎ። ሲሞን ፔተል 16፣ ካረል ቫሴክ 12፣ ቲቦ ፒኖ 4፣ ሄኖክ ሙሉብርሃን 4፣ ስቴፋን ኩንግ ድማ 3 ነጥቢ ኣኪቦም ኣለዉ። ኣብ 193 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ ናብ 7 ደቂቕን 55 ካልኢትን በጺሑ ኣሎ። ጸወታ ንክዛዘም 8 ኪሎ ሜተር ምስ ተረፎ፣ እቲ ፍልልይ ናብ 6 ደቂቕን 30 ካልኢትን ወሪዱ። ቀዳመይቲ ጉጅለ በዘላቶ እንተቐጺላ ናይ ምዕዋት ተኽእሎኣ ዝለዓለ እዩ ዘሎ። ጸወታ ንክዛዘም 3 ኪሎ ሜተር ምስ ተረፎ፣ እቲ ፍልልይ ናብ 6 ደቂቕን 11 ካልኢትን ወሪዱ። ጸወታ ንክዛዘም 2.5 ኪሎ ሜተር ምስ ተረፎ፣ ፈረንሳዊ ቶማስ ቻምፒዮን ካብ ዓባይ ጉጅለ መጥቃዕቲ ኣካይዱ። ቻምፒዮን ካብ መራሒ ሌክሳንድ ብ50 ደቂቕን 23 ካልኢትን ድሒሩ መበል 144 ተርታ ሒዙ ዘሎ ተቐዳዳማይ እዩ። ጸወታ ንክዛዘም 2 ኪሎ ሜተር ምስ ተረፎ፣ ቼክ ሪፓብሊካዊ ካሬል ቫሴክ ካብ ቀዳመይቲ ጉጅለ ተሪፉ እኳ እንተነበረ፣ ድሕሪ 200 ሜትሮ ግን ደጊሙ ተመሊሱ መጥቃዕቲ ፈንዩ ንቕድሚት ተወንጪፉ። ነዊሕ ከይከደ ግን በታ ጉጅለ ተታሒዙ። ጸወታ ንክዛዘም 1 ኪሎ ሜተር ምስ ተረፎ፣ ስጳኛዊት ጋንታ ሞቪስታር ንዓባይ ጉጅለ ትቕልስ ኣላ። ኣብ መወዳእታ ኣባል ኢጣልያዊት ጋንታ ኢዮሎ ኮሜታ ዴቪድ ባይስ ብቅዱስ ሰሎን ውድድሩ ብ6 ሰዓትን 8 ደቂቕን 40 ካልኢትን ብምዝዛም ዕዉት ሻውዓይ መድረኽ ጂሮ ዲ ኢታልያ ኮይኑ ተዓዊቱ። ክለብ ኮሜታ ኣብ ጂሮ ዲ ኢታልያ ናይ መድረኽ ዓወት ካብ ዘይተመዝግብ 355 መዓልታት እያ ጌራ ጸኒሓ። ካብዚ ብተወሳኺ እዛ ዓወት ንባይስ ናይ ፈለማ ናይ ፕሮፌሽናል ዓወት እያ። እዛ ጋንታ ዝሓለፈ ዓመት ኣብ መበል 14 መድረኽ ብመንገዲ ሳሙኤል ፎርቱናቶ ናይ መድረኽ ዓወት ኣመዝጊባ ምንባራ ዝዝከር እዩ። ቼክ ሪፓብሊካዊ ካሬል ቫሴክ ብ9 ካልኢት ድሒሩ ካልኣይ፣ ኢጣልያዊ ሲሞን ፔተል ድማ ብ15 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ናትናኤል ተስፋጽዮን ብ9 ደቂቕን 53 ካልኢትን ድሒሩ መበል 88፣ ኣማኑኤል ገብረእግዚኣብሄር ብ26 ደቂቕን 35 ካልኢትን ድሒሩ መበል 131፣ ሄኖክ ሙሉብርሃን ድማ ብ30 ደቂቕን 5 ካልኢትን ድሒሩ መበል 142 ተርታ ሒዙ ውድድሩ ዛዚሙ። ኖርዌጃዊ ኣንድሪያስ ሌክሳን ብ29 ሰዓትን 2 ደቂቕን 38 ካልኢትን መሪሕነቱ ዓቂቡ። ቻምፒዮን ዓለም ሬሜኮ ኤቨነፐል ብ28 ካልኢት ድሒሩ ካልኣይ፣ ኣውሬሊን ፓሬት ፔይንትረ ድማ ብ30 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር መበል 84፣ ናትናኤል ተስፋጽዮን መበል 93፣ ሄኖክ ሙሉብርሃን ድማ መበል 130 ተርታ ሒዞም ኣለዉ። ብነጥቢ ጆናታን ሚላን ብ110 ነጥቢ ቀዳማይ ኮይኑ ይመርሕ ኣሎ። ካዴን ግሮቭስ ብ99 ነጥቢ ይስዕቦ። ማደዝ ፔደርሰን ድማ ብ87 ነጥቢ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ10 ነጥቢ መበል 31፣ ሄኖክ ሙሉብርሃን ድማ ብ5 ነጥቢ መበል 46 ተርታ ሒዙ ኣሎ። ኢጣልያዊ ዴቪድ ባይስ ብ86 ነጥቢ ሓድሽ ኣንበሳ ዓቐብ ጂሮ ዲ ኢታልያ ኮይኑ፣ ቲቦ ፒኖት ብ50 ነጥቢ ይስዕቦ። ካሬል ቫሲክ ብ36 ነጥቢ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ26 ነጥቢ ሓምሻይ፣ ሄኖክ ሙሉብርሃን ድማ ብ4 ነጥቢ መበል 21 ተርታ ሒዙ ኣሎ። ኣንድሪያስ ሌክሳንድ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ሬሚኮ ኤቨነፐል ብ28 ካልኢታት ድሒሩ ይስዕቦ። ጃኦ ኣልሜዳ ብ1 ደቂቕ ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን መበል 27፣ ሄኖክ ሙሉብርሃን ድማ መበል 39 ተርታ ሒዞም ኣለዉ። ብጋንታ ኢኒዮስ መሪሕነት ናይዚ ውድድር ሒዛ ትቕጽል ኣላ። ሻምናይ መድረኽ ጂሮ ዲ ኢታልያ ቀዳም 13 ግንቦት ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 207 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።